ኣብ ወረዳ 70 እንደርታ ጣብያ ጨለቆት ገዳም ገብረስላሴ ጨለቆት ሓዊሱ ብዙሓት ጥንታውን ታሪኻውን ገዳማት ከም ዘለዉ፣ እቶም ሓድግታት ድማ ንበጻሕቲ ውሽጢ ዓድን ወጻእን ብምልላይ ናብ ቁጠባዊ ረብሓ ንምቕያር ይስራሕ ከም ዘሎን ተገሊጹ። ሓላፊ ቤት ጽሕፈት ባህልን ቱሪዝምን ወረዳ 70 እንደርታ ኣይተ ክንፈ ካሕሳይ፣ 7 ጥሪ 2018 ዓመተ ምህረት ዝኽበር በዓል ስላሴ ጨለቆት ሃይማኖታውን ባህላውን ክብርታቱ ሓልዩ፣ ብፍላይ ድማ ኣብ ውሽጢ ዘሎ ሓድግን ታሪኽን ንምልላይ ምድላው ከም ዝተገበረ የረድኡ። ሃይማኖተ ኣበው ዝበሃሉ ዓበይቲ መጻሕፍቲ ኣብ ካልኦት ሃገራት፣ ኣብ ካልኦት ክልላት ዘየለዉ፣ ኣብ ካልኦት ወረዳታት ዘየለዉን ኣብዚ ቤተ ክርስቲያን እዚ ብርክት ዝበሉ ሓድግታት ከም ዘለና ዝፍለጥ እዩ። እዚ ጥራሕ ኣይኮነ፣ ድሕሪ 25 ዓመት ዘውዲ ካብ ኒዘርላንድ ከም ዝተመለሰ፣ ሕዚ እውን ገና ለይተመለሱ ብርክት ዝበሉ ሓድግታት ኣብ ሊ ጎንደር፣ ኣብ ሊ ዋላ ውሽጢ ክልልና ኮይና ኣብ ሊ ስባጋዲስ ምብራቓዊ ዞባ እውን ከም ዘለውና፣ ተመሳሳሊ መቃብር ኣቡነ መርሃ ክርስቶስ ሓዊሱ፣ መቃብር ኢተገጥር ወርቅ ሓዊሱ፣ ራእሲ ወልደ ስላሴ፣ መቃብር ብፁዕ ኣቡነ መርሃ ክርስቶስን ኣቡነ ጨሮሌስን ሓዊሱ እውን ብርክት ዝበሉ መቃብራት ከም ዘለውና፣ እዚኦም እውን ንምጉብናይን ንምርኣይን እውን ኣብቲ እዋን እሱ ዳህሳስ ይካየድ እዩ ማለት እዩ። ቅድሚት ክብረ በዓል ዝሳለጡ ነቲ በዓል ድምቀት ዝኾኑ መርሃ ግብርታት ከም ዘለዉ ዝሓበሩ ኣይተ ክንፈ፣ ናብቲ በዓል ንዝመጹ ኣጋይሽ ስሉጥን ፍትሓውን ግልጋሎት መጓዓዝያ ክረኽቡ ምስ መዳርግቲ ኣካላት ይስራሕ ምህላዉ እውን የረድኡ። ዕለት 26 ሰንበት ልመጽእ ድማ ፓነል ምይይጥ ክካየድ፣ ብተወሳኺ ድማ ዕለት 2 ድማ ብሽም ስላሴ ጥሪ ጉያ ክካየድ እዩ። ነዊሕ፣ ሓፂር ጉያ ክካየድ እዩ። ልዕሊ 3000 መንእሰይ ክሳተፍ እዩ። መንገዲ እውን ብተመሳሳሊ ምስ ዞባ፣ ምስ ክልል፣ ምስ መንገዲ ትራንስፖርት ምውዳድ ናይ መንገዲ ፀገም ከየጋጥሙን ታሪፍ ወፂኡሉ ኣብዚ ሕዚ ሰዓት ኣብ 17 ትራንስፖርት ተዳልዩ ነቲ እዋን ንሱ እውን ናይ ትራንስፖርት ፀገም ከም ዘይብሉ ፈሊጥኩም ህዝቢ ክርስቲያን ብምሉእ ብፍላይ ኣብ ከተማ መቐለ ዘለኻ ህዝቢ ነዚ ፀገም ከም ዘየጋጥመና ፈሊጥኻ ኣብቲ እዋን ንሱ በዚ ታሪፍ መሰረት ልትጓዓዙ ምዃንኩም እውን እግረ መገድና እናሓበርና ሰናይ ናይ ክብረ በዓል ስላሴ ጥሪ ክኾነና በዚ ኣጋጣሚ ንጽውዕ። ኣቦ መንበር ልምዓትን ሓድነትን ጣብያ ጨለቆት ሊቀ መኣምራን ብርሃኑ፣ ኣብ ወጻእን ውሽጢ ዓድን ዝርከብ ኣማኒ እምነት ክርስትና ዕዱም እቲ ኣብ ውሽጢ ጣብያ ጨለቆት ዝርከብ ቅርሲ ንምህዋጽን ብፍላይ ድማ ተኻፈልቲ እቲ በረኸት ንክኾንን ጸዊዖም። እቱ ኣብ ኣጋእዝተ ዓለም ስላሴ ለሎ ወለድና ኣኽቢሮም ሓብሒቦም ለጽንሕዎ ቅርስታቲ ታሪካቲ ልክዝንተዊ ልክስማዒ ኩልኻቱም ኣብ ዓለሜ ውሽጢ ዓዲ ለለኹም ኣሕዋት ፈተውቲ ዓዲ መጺኹም ልክተኽብሩና ብኽብሪ ንዕድም ኣለና። ኣመሓዳሪ ጣብያ ጨለቆት ኣይተ ሃይለ ሚላው ብግዲኦም፣ እቲ በዓል ብሰላም ክሓልፍ ቅድመ ምድላው ከም ዝተወገነ ብምግላጽ፣ ተወለድትን ፈተውትን ሰብ ሃፍቲ እታ ጣብያ ጸጋታት እቲ ከባቢ ኣላልዮም ኢንቨስት ክገብሩ ጻውዒት ኣቕሪቦም።